ፊልምና ዝጅምር ኣብ 1908 እዩ። እቲ ወዲ 3 ዓመት ህፃን ፑይ ምስቶም ሃብታም ስድራቤቱ ብሰላም ይነብር ነይሩ። ግን ድማ ሓደ መዓልቲ ካብታ ናይ ቻይና ንግስቲ ሓደ መልእኽቲ ስለዝመፀ ኩሉ ነገር ይቕይሮ። ኣቦኡ ንፑይ ሒዝዎ ናብቲ ናይ ቻይና ነገስታት ብቻ ዝነብሩሉ ዝተኸልከለ ከተማ ዝበሃል ንክመፅእ ይእዘዝ። ንፑይ ዲኡ ገለ ሕማ ነገር ከም ዘሎ ተረዲእዎ ኣሎ። ስለዚ ንወዳ ናብታ ኣርሞ ዝተባሃለት ትከናኸኖ ዝነበረት ነርሲ ሂባ ከም ወዳ ንኽትሕልዎ እውን ትልምና። ናብ ቤተ መንግስቲ ምስ በጽሑ ፑይ ኣብ ቅድሚታ ክትመውት ዝቐረበት ንግስቲ ይቐርብ። ንሳ ድማ እቲ ህፃን ናታ ተካእን ናይ 10,000 ዓመታት ጎይታ ምዃኑን ኣብ ውጃ ሽዑ ትመውት። እታ ንግስቲ ምስ ሞተት ቃላታ ከም ዘይልወጥ ንምፍላጥ ሓደ ጸሊም ክቢ ነገር ንኣፋ ይገብሩላ። እቲ ንእሽተይ ፑይ ድማ ማእዚና ናብ ገዛና ክንምለስ እናበለ ነብኡ ይሓቶ። ኣቦ ግን ኣብ ከንዲ መልሲ መሃብ ኣብ ቅድሚ ወዱ ብኽብሪ ይድፋእ። ብድሕሪኡ ፑይ ከም ንጉስ ናይ ምልዋስ ስነ ስርዓት ይግበረሉ። እዚ ስነ ስርዓት እዚ ንሃገር ኣገዳሲ ወላ እኳ እንተነበረ ፑይ ግን ህፃን ስለ ዝነበረ ኣብቲ ዙፋን እናዘለለ ይፃወት። ዋላቶም ዓበይቲ ዝበሃሉ ናይቲ ቤተ መንግስቲ ሓለውት እኳ ንንጉስ ክዛረቡ ስለ ዘይፍቀደሎም ፑይ ኣብቲ ዳራሽ እናጉየ ይፃወት። ኣብ ደገ ድማ ኣሽሓት ሰበስልጣናትን ኣገልገልትን ኣብ ቅድሚ ሓድሽ ንጉስ ደጋጊሞም ይድፍኡ ነይሮም። ንሱ ግን ነቲ ዘለዎ ዓብይ ስልጣን ገና ዝተረድኦ ይመስልን። እቲ ንእሽተይ ፑይ ናብ መሕፀቢ ክፍሊ ይውሰድ። ኣብኡ እቶም ሰበስልጣናት ናብቲ ማይ ንኽኣቱ እናለመንዎ እቶም ሓለውት ከዓ እናስዕስዑ የዘናግዕዎ። እቲ ዝገርም ነገር ንፑይ ጥዕንኡ ንምፍታሽ ተባሂሎም ብቻ ዝተቆፀሩ ሓኻይም ነይሮም። ቀንዲ ስርሖም ከዓ እቲ ንጉስ ዝበልዖ ነገር ክሕማም ከይፈጥረሉ ወይ እኹል ከም ዘልዐን ምርግጋጽ ብቻ እዩ። ብድሕሪ እዚ እታ መዕበይቱ ነርስ ኣርሞ ናብ ክፍሊ ወሲዳ ከመይላ ካብ መጀመርያ ከም ዝተቆፀረት እቲ ታሪክ እናነገረት ተደቅሶ። ቅድሚ 3 ዓመታት ናይ ፑይ ስድራ ቤት ንዕኡ ትከናኸኖ ነርስ ንምቁፃር ሓደ ውድድር ይገብሩ። ናይቲ ውድድር ቀንዲ መስፈርቲ ከዓ ንዕኡ ክተጥዎ ትኽእል ጥዕና ዘለዎ ማይ ዘለዋ እዩ። ብድሕሪ እዚ ውድድር ኣርሞ ካብ ኩለን ዝበለፀ ፀባ ከም ዘለዋ ይረጋገፅ። ግን ድማ ነዚ ስራሕ ንምርካብ ከዓ ንነፍሳ ዝሐሸ ህይወቱ ንምፍጣር ክትብል ነቲ ሓድሽ ዝወለደቶ ህፃን ንሓዋሩ ሓዲጋቶ ትመፅእ ኣለዋ። ብድሕሪ እዚ እቲ ምርኢት ናይ 42 ዓመታት ናብ መጻኢ ይዘልል። ኣብ ዶ ቻይናን ሩስያን ብዙሓት ምርኮኛታት ሒዛ ትጓዓዝ ዝነበረት ባቡር ንርኢ። ካብታ ባቡር ብዙሓት እሱራት እናወፁ ከለዉ ሃንደበት 4 እሱራት ኣብ ቅድሚ ሓደ ካልእ እሱር ተደፊኦም ይሰግድሉ። ከም ኣምላኽ ገይሮም እኳ እንተረይዎ እቲ ሰብኣይ ግና በቲ ዝረኽቦ ዝነበረ ክብርን ምስጋናን ምችው ኣይነበረን፣ ሕጉስ እውን ኣይመስልን። ብድሕሪ እዚ እቶም እሱራት ናብቲ መዳጎኒ ካምፕ እናተወሰዱ ከለዉ እቲ ሰብኣይ ናብ ሽንት ቤት ኣትዩ ሓደ ዘይሕሰብ ነገር ገብር ይፍትን። እቲ ናይ መዳጎኒ ካምፕ ሓላዊ ድማ እናደለየ መፅዩ ነቲ ማዕፆ ኮንኳሕኩሕ ይጅምር። እቲ ኣብ ሽንት ቤት ተዓፅዩ ደሙ እናፈሰሰ ዝነበረ ሰብኣይ ካልእ ሰብ ዘይኮነስ ባዕሉ እቲ ናይ መወዳእታ ናይ ቻይና ንጉስ ፑይ ምዃኑ ሕዚ ንፈልጥ። ግን ድማ ናይቲ መዳጎኒ ካምፕ ሓላዊ ነቲ ማዕፆ ሰቢሩ ብምእታው ንህይወቱ የድሕነሉ። ብድሕሪ እዚ ኩሎም እቶም እሱራት ናብ ፉሹን ዝተባሃለ ናይ ማእሰርቲ ማእከል ይውሰዱ። ኣብኡ ድማ ፑይ ምስቲ ናይ ስጋ ሓው ዝኾነ ፑቼ ይራኸብ። እቲ ታሪክ እንደገና ን1914 ይምለስ። ፑይ ካብ ዝነግስ 7 ዓመታት ሓሊፉሎ። ንመጀመርታ ግዜ ከዓ ስድራ ቤቱ ክበፅሕዎ ኢሎም ይመፁ። ወለዱ ቀልጢፎም ወላ እኳ እንተተመለሱ እቲ ንእሽተይ ሓው ፑቼ ግና ምስኡ ይሓድግዎ። ኣብ መጀመርያ ፑቼ ምስ ናይ ቤተ መንግስቲ ህይወት ንኽላመድ ንእሽተይ ግዜ ይወስደሉ። ድሓር ግን ፑይ ኩሉ ነገር እናርኣዮ ቀስ በቐስ እናላመዱ ይመፅእ። ንሱን ዘጥፍኦ ምንም ዓይነት ስሕተት ካልኦት ሰባት ከም ዝቕፅዕሉ ኣብቲ ቤተ መንግስቲ ክሳብ ዘሎ ግዜ ከዓ ደስ ዝበሎ ነገር ገብር ከም ዝኽእል ይነግሮ። ነዚ መረጋገፂ ከዓ ወዲ 10 ዓመት ኮይኑ ናይታ ተዕብዮ ነርስ ኣርሞ ጥው ክጠብውን ከለኳ ማንም ተናጊርዎ ይፈልጥን። ሓደ መዓልቲ ንግሆ ግን ኣብ መንጎዞም ክልተ ኣሕዋት ሓደ ንእሽተይ ባእሲ ይለዓል። መባእሲኦም ምክንያት ከዓ ፑቼ ብጫ ሕብሪ ዘለዎ ክዳን ተኸዲኑ ስለ ዝነበረ ፑይ ኣብዚ ቤተ መንግስቲ ብጫ ሕብሪ ዘለዎ ክዳን ክኽደን ዝኽእል እቲ ንጉስ ብቻ ምዃኑ ምስ ነገሮ እዩ። ሽዑ ፑቼ እውን እናተናደደ እሞ ድሕሪ እዚ ንስኻ ንጉስ ኣይኮንካን ኢሉ ይምልሰሉ። ኣብቲ ሰዓት ፑይ ንጉስነቱ ከረጋግፅ ስለ ዝደለየ ነቲ ብጥቕኦም ዝነበረ ሓላዊ ሓደ ቆፃል እንቋቑሖ ንኽሰቲ ይእዝዞ። እቲ ሓላዊ እውን ይሰቲ እሞ ሽዑ ሓሳበይ ተረጋጊፁ ኢሉ ይሓስብ። ግን ድማ ፑቼ ኣብቲ ዝበሉ ሓሳብ ሕዚ እውን ይጸንሕ። ንፑይ ናብቲ ንሰሜናዊ መንበሪ ክፍሊ ካብቲ ዝተረፈ ዝተኸልከለ ከተማ ንምፍላይ ተባሂሉ ዝተሃነፀ ሓድሽ መንደቕ ሒዝዎ ይድይብ። ኣብ ታሕቲ ድማ ሓደ ሰብኣይ ብመኪና እናተጓዓዘ ብዙሓት ሓለውቲ ተኸቢቡ ይርኢ። ልክዕ ንጉስ እዩ ዝመስል ነይሩ። ፑይ በቲ ኣብ ዝፋኑ ዝተገበረ ስጋት ብጣዕሚ ይስንብድ። ሽዑ ነቲ ዓብዪ መምህሩ ገና ንጉስ እንተኮይኑ ይሓቶ። ናይቲ መምህሩ መልሲ ድማ ኣብ ውሽጢ ዝተኸልከለ ከተማ ኩሉ ሻዕ ንጉስ ከም ዝኾነ ይነግሮ። ኣብ ደገ ግን ቻይና ሕዚ ሪፐብሊክ ስለ ዝኾነት ሕጋዊ መራሒኣ እቲ ፕሬዚደንት ከም ዝኾነ ይረድኦ።
ቁሩፅ ፀኒሑ ከዓ ፑይ እንደገና ካሊእ መደንገፅ ሓሳብ ይሰምዕ። እታ ብጣዕሚ ዝፈትዎ ነበረ እተዕብዮ ዝነበረት ነርስ ኣርሞ ድሕሪ እዚ ሓላው ስለ ዘየድልዮ ተባሂሉ ካብቲ ቤተ መንግስቲ ተባይራ ከም ዝኸደት ይሰምዕ። ሽዑቶም ሓለውቲ ንኣርሞ ምስ ፑይ ተራኺባ ናይ መወዳእታ ስንብታ ከይገበረት ብሓይል ተሸኪሞም ካብቲ ቤተ መንግስቲ ከውፅዋ ይረኣዩ። እቲ ትርኢት እንደገና ናብ 1950 ከዓ ይመልሰና። ፑይን ፑጂን ከም ገበነኛታት ውግእ ኮይኖም ኣብ ሓደ ናይ ቤት ማእሰርቲ ክፍሊ ተኣሲሮም ይርከቡ። እቲ ሓላዊ ንኩሎም እሱራት ኣብቲ እዋን ውግእ ንሃገሮም ብምኽሓዶም እናኾረየሎም እንከሎ ኣብ ህይወቶም ዝገበርዎ ጌጋታትን ዝፈጸምዎ ገበናትን ጽሒፎም ንኸቕርቡ ይእዝዞም። ታሪኽና ን1919 እንደገና ይምለስ። ጆንስተን ዝተባሃለ ሓደ መምህር ነቲ ወዲ 15 ዓመት ፑይ ንከምህሮ ተባሂሉ ይምደብ። ፑይ ዋጋ ናይ ጻዕሪ ዘይፈልጥ ብናይ ሃፋትም ልማድ ዝተባላሸወ ህፃን ኮይኑ እውን ይጸንሖ። ድሕሪ ገለ ግዜ ግን ጆንስተን ንፑይ ካብቲ ክፈልጦ ዘይፍቀደሉ ዝነበረ ናይ ደገ ዓለም ዜናታት እናምፀሉ እምነቱ ይረክብ። ዋላ እውን ናይ ፀሓይ መነፅር ሂብዎ ነቲ መነፅር ንክጥቀመሉ ድማ ምስቲ ዓብዪ ሓላዊ ይካተዐሉ። 3 ዓመታት ሓሊፉ ኣብ 1922 ፑይ ንዋንዣንግ ዝተባሃለት ሓንቲ ብደረጅኡ እትበቅዕ ልዕልቲ ንኽምርዖ ይሕተት። ፑይ ግና ኣነ ብድሌተይ ክምርዖ እየ ዝደሊ ኢሉ ምስ ተኻትዐ ካልአይቲ ሰበይቲ ባዕሉ ንኽመርፅ ሕዚ ግና ንዋንዣን ንኽምርዖ ይሓትዎ። ፑይ እውን ተስማዕሚዑ ኣለኹ ይብል። ድሕሪ እቲ ቀዳማይ ናይ መርዓ ስነ ስርዓት ፑይ ንዋንዣን ገጻ ምስ ረኣያ ብድንጋፄ ይምሰጥ። ንሳ ንገጹ ክትስዕሞን ከላ ከዓ እቶም ኣብ ክፍሊ ዝነበሩ ኣገልገልቲ እውን ክዳውንቶም ይውፅኡ። ግን ድማ ዋንዣንግ ኣብ ፍርቂ ደው ተብል እሞ ኣብ መወዳእታ ብዘይ ምንም ርክብ ክድቅሱ ይውስኑ። እንደገና ናብ 1950 ክንመፅን ከለና ፑይ ናብ ሓደ ክፍሊ ተወሲዱ ስለምንታይ ከም ገበነኛ ተኣሲሩ ከም ዘሎ ክገልጽ ይሕተት። ቀዳማይ መልሱ ንሱ ብዘይ ፍቓዱ ናብ ንጉሳዊ ቤተሰብ ስለ ዝተሰሓበ ንጹህ ሰብ ምዃኑን ኣብቲ ናይ ቀረባ ግዜ ናይ ታሪክ ቻይና ከዓ ኢድ ከም ዘይነበሮን ዘመልክት እዩ ነይሩ። ኣብቲ ሰዓት እቲ መርማሪ ብናይ ፑይ መልሲ ይናደድ። ስለዚ እቲ ናይ ቀደም ንጉስ ዝነበረ ፑይ ኣብ 1923 እንታይ ከም ዘጋጠመ ክነግሮ ይጅምር። ኣብቲ ግዜቲ ፑይ ብድሌቱ ክገዝን ኣብ ትሕትቶም ስልጣኖም ዝመዝመዙ ዓበይቲ ሰባት እውን ንኸይኸውን እኹል ዕድመ በፂሑሎ። መጀመርያ ዝገበሮ ነገር ነቲ ክሳብ ቀረባ ግዜ ኣብ ልዕሊ ሃገር ከም ገበን ዝቑፀር ዝነበረ ናይ ድሕሪት ጨጉሪ ይቑርፃ። ብድሕሪ ድማ ኣብቲ ንጉሳዊ መኽዘናት ዝግበር ነበረ ወፃኢታት ንኽምርመር ይእዝዝ። በታ ለይቲ እቲኣ እቶም ሰበ ስልጣን ዝፈጸምዎ ብልሽውና ንምሕባር ኢሎም ነቲ መዝገብ የቃጽልዎ። ግን ድማ ንጽባሒቱ ፑይ ብሓገዝ ሰራዊት ሪፓብሊካን ንኹሎም ካብቲ ቤተ መንግስቲ የባርሮም። እቲ መርማሪ ፑይ ምስ ጃፓናውያን ከመይ ኢሉ ከም ዝተራኸበ ክፈልጥ ይደሊ። ፑይ ኣብ ውግእ ምስ ጃፓን ስለ ዝወገነ እዩ ከም ሃገራዊ ገበነኛ ዝቑፀር ዘሎ። ፑይ ግና ታሪኹ ብምቕጻል ወዲ 19 ዓመት እንከሎ ፑይን እቲ ንጉሳዊ ስድራ ቤቱን በቲታንግ ዝተባሃለ ናይ ሰራዊት ኣዛዚ ይጥቅዑ። ካብቲ ዝተኸልከለ ከተማ ንኽወፁ እውን 1 ሰዓት ብቻ ይወሃቦም። ፑይ ወዲ 3 ዓመት ካብ ዝኸውን ጀሚሩ ካብቲ ቤተ መንግስቲ ወፂኡ ስለ ዘይፈልጥ እቶም ስድራ ቤቱ ዝኸድዎ ቦታ የብሎምን። ኣብቲ ግዜቲ እቲ መምህሩ ጆንስተን ኣብ ኤምባሲ ብሪታንያ ዕዋኑ ክሓቱ ሓሳብ ይቕርበሉ። ድሕሪ 16 ዓመታት ንመጀመርታ ግዜ ከዓ ፑይ ካብቲ ገዛ ይወፅእ። ንሳቶም ክወፁ እንከለዉ ናይቲ ሪፐብሊካን ባንዴራ ኣብ ልዕልቲ ዝተኸልከለ ከተማ ይስቀል። ግን ድማ ከም ዝተስማዕምዕዎ ዘይኮነስ እቶም ንጉሳውያን ናብ ኤምባሲ ጃፓን የምርሑ። ምክንያቱ ጃፓን ንፑይ ንምሕጋዝ ተዳልያ ስለ ዝነበረት እዩ። ፑይ ግን ኣነ ሓገዝ ይሓተትክዎምን ናይ ስድራ ቤተይ ንብረት ብምሻጥ እየ ንነብሰይ ሓጊዘ ብምባል ይቃጣዕ። ብድሕሪ እዚ ፑይ ኣብቲ ቴንስተን ዝነበረሉ ግዜ ይዝክር። ንሱን እቲ ቀዳመይቲ ሰበይቲ ዋንዣንግን ስሞም ናብ ሄንሪን ኤልዛቤትን ቀይረምዎ ነበሩ። ኣብ ሓደ ፓርቲ እናተዘናግዑ እንከለዉ ከዓ እታ ካልአይቲ ሰበይቲ ስዩ ምስ ሓደ ኣሜሪካዊ ትስዕስዕ ነይራ። ድሕሪ እቲ ፓርቲ ናብቲ ናይ ጃፓን ቦታ እናተጓዓዙ እንከለዉ ስዩ ክትፋትሖ ከም ትደሊ ተፍልጦ። ፑይ ሰንቢዱ ዋላ ሓደ ሰብ ክፈትሐኒ ይኽእልን ኢሉ እንተተኻትዐ እውን ስዩ ግና ንሓዋሪ ገዲፋቶ ትኸይድ። በታ ለይቲ እቲኣ ጆኤል ዝተባሃለት ናይ ፑይ ናይ ርሑቕ ዘመዱ ናብቲ መንበር ገዝኦም ትመፅእ እሞ ንኤልዛቤት ድማ ሓሽሽ እናወሰደት ትረኽባ። ሽዑ ጆኤል ናይ ጃፓን ሰላይት ምዃና ትገልጸላ እንከላ ኤልዛቤት ድማ ብንጽህና ተኣምና። ግን ድማ ብዛዕባ ፑይን ምስ ጃፓናውያን ዘለዎ ርክብን ዘለዋ ጭንቀት እውን ተረድኣ። ፑይ ንሓዉ ናብቲ ኣብ ቶኪዮ ዝርከብ ናይ ወተሃደራዊ ኣካዳሚ ብምስዳዱ ሕጉስቲ ይኮነትን። ጸኒሑ ፑይ ብሰራዊት እታ ናሽናሊስት ፓርቲ ናይ ቀዳሞት ኣቦዋቶም መቓብር ከም ዝተባላሸወ ይፈልጥ። ሕዚ ኣብ 1950 ድማ ጃፓናውያን ነታ ማንቹርያ ዝተባሃለት ናይ ቻይና ከተማ ናብ ማንቹኩዎ እትበሃል ናይ ጃፓን ተላኣኺት ሃገር ክቕይርዋ እንከለዉ ኢዱ ነይርዎ ተባሂሉ ይሕተት። ፑይ ግና ኣብ ፖለቲካ ማንቹርያ ምንም ኢድ ከም ዘይነበሮን ተገዲዱን ተጫዊን ብቻ ከም ዝተወሰደ ኣጥቢቑ ይካታዕ። እቲ ሓላዊ ግን እቲ ሓቂ ካብቲ ፑይ ዝብሎ ዘሎ ዝረሓቐ ምዃኑ ይፈልጥ እዩ።
شعوت حلاوي كابتناي جونسون مصحف حانت مسمر بمنباب نتبوي زبالو حساب جيجا مخانو يرقاقت ألو أتي مصحف أتي مس بوي زبالو زلو تجاوي زبال تاريخ حاسوت مخانون عم غير مانشوريا دما بوي عوي تراكم زنورون بنتصور يقلزيو بوي حزو انتزي آمنلو قندماني مينو يحرقو بدحريو أو 1932 بزعباتي تجاوي زبال زلو تاريخ بحقي انتاي كم استفتر نذكر جاباناويان نبوي مانشوريا ناي مجزاء ورشاو مسل تتغيمهم سلطانهم كسفحو خطقامولو نكلو نسو دما بوغانو ناف سلطان نمملاس نعاقاتهم كتكاملو ميدلي جونستن اتو بوي زغورو زلو نجر سنة مغواراوي كم زيكوان يفلت نيرويو بوي جنا اندغنا اتهافتامن عبوين باريو بمرأي تشاينان عايزن جاعت النية هذا جنا ناتي ترايو بمباليز ملس اتدليتون أو 1934 يفتم جاباناويان نبوي نزحلف خل الطعامات كم مرح حاجر بوينهم دحر مجلجالو هذا دما نجوس مانشوكو غيرهم كشامو ويوسنو اندغنا نتعزيز حبنا اللوزنارة بهلاوي ناي نكسنت لبسي ناي سدراكان خدن عدل يركب عبد سنة سرعات زنبرة جول نيلزابيت اندغنا نقص سلازغونت مقعدة سلك تبلا بدحر الزجن أما كاسوس توالة ناي جابان سراويت بعل سلطانن ناي بوي ناي قروان ناي سرح عركن نفالت نسون أبناي نكسنا بروغرام تاريخيو نيلزابيتن نجويلن بحوار سليل للنيرو أبتناي زودي مشات تاريخيوون اترقس بغرز أي كاتلولو بتحد وجن دما بوشي ناي جابان وتهدراوي يونيفورم تخدينو مستات انستسابيتو أبتدقس يركب شو ترقس نعزلن كلو إلزابيتن جويلن بحدا خوينن بحاشش صغيران يمتا إلزابيت ننسات القوات أرسل زي قالت كابت تشلم عنباتات الناصر التهلع بتعم محفر ولا كوانت زي كونه قندما مسحاقي نيرو بدحرزي بوي خوري لاي مكرمو إلزابيت دما أما كاسويو أما نشوكوت زحية لسبب مبالت اللاك تسألو كاتسيلاون بزعات تصوتاو هيوتومن دحرازي نوعو فقر خامزي بلان قلت اتقابرلو دحار اتسنا دخلت نمكرات إلا إلزابيت اتمستقل إلا كابت دقس وزيات خيد بدحرزي تاريخنا نبتويت مع سرتي ملس بوي نتوم سوز تعسر سوات إنا جددة لكع كم نجوس كويني نبر نيرو اتحلوا جنا تمرت المهابيلو تحتنا كم زمهر نفس جور وسوات كفلي وسرو أبتحدش كفلي دما بوي أهيو تجير وزي فلت ناجزا سرحة نخسر رح يزز اتوم تزاز هو زلو سوات كلهم أما نشوكو نايمنجس سلطان زنورو يوم نتوم سوز تعسر سوات نغير بشيلو خاعة أبالدي بسلطاشن دون خشيني إزز أزي بوي أو هيوتو بدعم زوار للوس حتى درجة نيرو نتنا قدم جلجاليو نحجز كتمتون كاللغة اتسوي جنا جلجالي خاخوينا دي السمعكة بمبالي سنبدو بوي نقص كوينو نسوات يحجز كم زي نارة حزقنا بتاروخ صغير يجمر تاريخنا نعسر جعت سلاسن حموشاني ملس بوي كاو طوكيو جابان نهاجرو مستملسة أما منجستو بزح لوطات كمستجبريري عبد بيت منجست دما كولونيل يوشيوكان أما كاسوني صبي ونيروم اتكونريل نتوم نجوساوين زبعنياتات أصوار وريد اللومينيرو ولون اتقدماي منستر بوي نحاد قدام تسوقي كنت نبرة إزغلو بوي كابسل تانو نموت استجبرة تنقل مهانو قلت ولا كنت نبرة جند ما نعوك مكت زغل اللعام جناين ورن كاو أبطأت إلو استجبرة ناي بيت مغرع خيوة نمينستر مكل خالشانك كم حدش قدماي منستر زشو مرغت نغفر رمي حتت إذا مالت نسلت أنو ملو بملو زختم سلازنارة بوي نغفر رمي عبي شعو كلهم آلات اتبيت مغري زي مقداسو من نار أيو كابتا خيوة يوزو بوي نبينو أبتا الدراشي تعرف اتحق أنيا نقوس مخانو زوك أعلو معالت كم زوز أحد ما يردو سانيحا إلزابيت متسمو تنستغم زغانت تنقرو إذن عو عبي زين عينيرو قندما بويك المزغان عينت ملس مهاو كولونيل يوشيوكان أما كاسون نتعبي وزن ورغت نغفر ربكا قدد ويمزو بوي دحرازي وراس زغان النقلع كل ديا بمبال كابتو قداي كهدم ولا كوان تفتنا أما كاسوغنا نايتهز عنبو نسخا زي كونكاس اتشوفيريو بمبال بزحول سمعيتي نقرو أمو داتا بوي كالي ممارت سلازي نورو نجانك قدماي منستر جيري شومو عبتزغلت المرئيت بوي نتنسابيتو الساحة تشوفيرو بتقيت جيري وقعو إذ سوكم تزغعا دخون مخام زرقي نيرو دحر قالوا عارح إلزابيت تولد قندم ما تحاكم نتهزاني قتلو نبوي جن اتهزان مسموتا يتوليدو يلوم يوم نجيرومو إلزابيت كابتا هوسبيتال هادي ما تتفق نبوي دمان مينو تكدفو دحر أو 1945 جابان مستسعرت اتوقي ودا جويل اتناي سعرت زيناك تسمعن كلا أما كاسو دما عرسات التي فتسم كاو إلزابيت كابت حبيعت اللوزينيرات عاد مزيا دوموت أما كاسو أزيات حقوس أو قصنهم جاباناين وتهدراتو ناتفقت اللوم تلاقت اللوم مستناي قدم سبعايا بويك تراخبن كلا بدين قاسة تنقدقد
በቲ ሓደ ወገን ከዓ ኮሎኔል ዮሺዮካ ካብቶም ናይ ሩስያ ወታደራት ንምህዳም ናብ ጃፓን ክምለስ ይጽዕር ነይሩ። ፑይ ምስኡ ክከይድ እኳ እንተደልየ መጀመርታ ግን ንሰበይቱ ንምርካብ ብምጽባዩ ግዜ ይጥፍእ። ንሳ ግና ምስኡ ክትምለስ የደለየትን። ኣብ መወዳእታ ፑይን እቲ ኮሎኔልን ይተሓዙ። እዚ ድማ እዩ ናብቲ ዘለዎ ቤት ማእሰርቲ ቅድሚ ምምጾም ን5 ዓመታት ክእሰሩ ዝገበሮም። ታሪኽና ናብቲ ዘለዎ ኩነታት ምስ ተመለሰ ፑይ ኣብ ቤት ማእሰርቲ ናይ ዕምባባታት ጎደና ክከናኸን ንሪኦ። ምስቶም እሱራት ከም ተራሰብ ዓመታት ድሕሪ ምሕላፉ ናይ ምሕራስን ጎደና ናይ ምስራሕን ፍቕሪ ይሓድሮ። እቲ ምስ ሓላዊ ዝነበሮ ጽልኢ እውን ሃዲኡ ሕዚ ክልቲኦም ክፋተው ጀሚሮም እዮም። እቲ ሓላዊ ፑይ ንሙሉእ ህይወቱ ካብ ኩሉ ሰብ ከም ዝበልጽ ይሓስብ ከም ዝነበረ ሕዚ ግን ካብ ኩሉ ሰብ ከም ዝትሕት ከም ዝተሰምዖ ነፍሲ ቅትለት ክፍትን ምርኣዩ እናሰሓቐ ይዛረቦ። ኣብ 1959 ድማ ፑይ ን14 ዓመታት ተኣሲሩ ድሕሪ ምጽናሕ ናይ ፍትሕ ወረቐት ይወሃቦ። ነቲ ቦታ ገዲፉ ሓድሽ ህይወት ንምጅማር ብሕጉስ ስምዒት ይወፅእ። ታሪኽና ናብ 1967 ይዘልል። እቲ ናይ ቀደም ንጉስ ሕዚ ኣብ ቤጂንግ ኣብ ዝርከብ መዕቀቢ ኣትክልቲ ከም ኣትክልተኛ ኮይኑ ትሑት ህይወት ይመርሕ ኣሎ። ሓደ መዓልቲ ግን ነቲ ዝተኸልከለ ከተማ ክበጽሕ ይኸይድ እሞ ነቲ ናይ ቀደም ዝፋኑ ይዕዘቦ። ልቡ ብተዘክሮታት እናተመልአ ናብቲ ዙፋን ይቐርብ። ነቲ ቱሪስታት ከይሓልፍሉ ተባሂሉ ዝተገበረ ገመድ እውን ንዕኡ ሰጊሩ ናብቲ ዙፋን ኮፍ ይብል። ሓደ ንእሽተይ ወዲ ደው ንኽእል ወላ እኳ እንተሓተቶ ፑይ ግና ኣነ ናይ ቻይና ንጉስ ዝነበርኩ ሰብ እየ ብምባል ይምልሰሉ። ሽዑ ወዲ ብተዘክሮታት ናይ ፑይ ተሰሪቑ እናተዓዘበ ፑይ ብሃንደበት ካብቲ ቦታ ይጠፍእ። ኣብቲ ናይ መወዳእታ ትርኢት ሓደ ናይ ቱሪስታት መራሒ ንሰባት ናብቲ ናይ ዙፋን ክፍሊ እናመርሐ ብዛዕባ ታሪክ ህይወት ፑይን ኣብ 1967 ከም ዝሞተን ይነግሮም። እቲ ፊልም እውን ይውዳእ። ናይ ሎማዓን ታሪኽና ከመይ ረኺብኩምዎ? ብጣዕሚ ከም ዝፈትኹምዎ ተስፋ እናገበርኩ ላይክ ጌርኩም ሓሳብኩም ከዓ ኣብ ኮሜንት ጽሓፉልና። ኣብ ቀጻሊ ቪድዮ ክሳብ ንራኸብ ቻናልና ሳብስክራይብ ጌርኩም ቤተሰብና ሁኑ። ቻው።